أعوذ بالله من الشيطان الرجيم. رحمة الله وبركاته عليكم أهل البيت، إنه حميد مجيد. ኣላሁ ጀለ ወዓላ መሬትን ሰማይን ምስ ፈጠረ፣ ዕድመ ናይ ረቢ ስብሓንሁ ወተዓላ ነዛ ኣዱንያ ሎማዓንቲ ኣብ ኣዱንያ ትነብር፣ ፈጅኣ ድማ ኣኼራ ትመጽእ ኣይገበራን። ኣሕዋተይ፣ ሒዝናዮ ዘለና ደሩስ ናትና ብዛዕባ ምልክታት ናይ የውመል ቅያማ እዩ። ንኣሽቱ ምልክታት ናይ የውመል ቅያማ ተባሂሉ ዝጽዋዕ፣ እዚ ገሊኡ ቅድሚ ሕጂ ተራእዩ፣ ገሊኡ ሕጂ ኣብዚ እዋንና እዚ ንርእዮ ነገራት ኣሎ። እቲ ገሊኡ ድማ ገና ደይመጸ፣ ናብኡ ናብ መንገዱ ዘለና ምኽንያቱ ክንወስዶ ዝቐነና ብዛዕባ ምልክታት ናይ የውመል ቅያማ እቲ ንኣሽቱ ክንወስድ ቀኒና። እተን ዓበይቲ ኣሽራጥ ሳዓ ንሰን እንድሕር ደኣ መጺኤን፣ ቅያማ ኣብቲ ቢዳያ ምጅማር ናይ ቅያማ በጺሓ ከም ዘላ ይረዳእ። ሊዛሊክ እንታይ ይብል ኣነ፣ ኣንታ ዘይትኣምን ብመሓመድ ሰለላሁ ዐለይሂ ወሰለም፣ ኣንታ በዚ ናይ መጨረሻ ነቢ ደይትኣምን ድኾንካ ትሕሸካ፣ ንዓ ናብቲ ቅኑዕ መንገዲ እተው ድብል ጻውዒት የቕርቡ። ኣላሁ ጀለ ወዓላ መሬትን ሰማይን ምስ ፈጠረ፣ እዚ መሬትን ሰማይን እዚ ንሪኦ ዘለና ኣላህ ስብሓንሁ ወተዓላ ዕድመ ገይሩሉ። ንኹሉ ሻዕ ኣይኮነን ክነብር፣ ንዘልኣለም ኣይኮነን ክነብር። እንታይ ደኣ ገይርዎ ረቡና ስብሓንሁ ወተዓላ? ንዚ መሬትን ሰማይን መወዳእታ ገይሩሉ። እዚ መወዳእታ እዚ እንታይ ተባሂሉ ይጽዋዕ? የውመል ቅያማ ተባሂሉ ይጽዋዕ። ብዙሕ ፍልጠት ብዛዕባኡ የድልየና። ብዛዕባ እዚ ንኽንፈልጥ ድሕሪ እዛ ንእሽተይ ዕረፍቲ ናብቲ መደብና ንኣቱ። بسم الله الرحمن الرحيم. الحمد لله رب العالمين، والصلاة والسلام على رسوله الأمين وعلى آله وصحبه وسلم تسليما كثيرا. ክቡራት ኣሕዋት፣ ክቡራት ኣሓት፣ ኣላህ ጀለ ወዓላ ነዛ ኣዱንያ እዚኣ ምስ ፈጠራ፣ እዛ ዓለም እዚኣ መሰጋገሪት ገይርዋ ረቡና ስብሓንሁ ወተዓላ። እዛ መሰጋገሪት ዓለም እዚኣ መወዳእታ ገይሩላ። ነዛ መወዳእታ ዓለም እዚኣ ድፈልጣ ሰብ ወላ ሓደ የለን። ኣላህ ስብሓንሁ ወተዓላ ንመላኢካ ይኹን ወይ እውን ነቶም ልኡኻት ናቱ ሩሱል ይኹን ወይ እውን ንኻልኦት ፍጡራት ይኹን፣ ሓደ እውን ድኸውን ካብዚ ፍጥረት፣ ሓደ እውን ይኹን ካብዚ ሙሉእ ፍጥረት ናይ ረቢ ስብሓንሁ ወተዓላ ንዓኣ ድፈልጥ ጠቕላላ የለን። ግን ረቢ ስብሓንሁ ወተዓላ ነጊሩና እዛ ዓለም እዚኣ ከም ትውዳእ። እንድሕር ደኣ ክትውዳእ ኮይና፣ መዓስ እያ ክትውዳእ ኢልና እንድሕር ደኣ ሓቲትና፣ ረቢ ስብሓንሁ ወተዓላ ነዛ መዓልቲ እዚኣ እንታይ ገይሩላ? መወዳእታ ናታ ምልክታት ገይረልኩም ኢሉና ረብና ስብሓንሁ ወተዓላ። እዚ ምልክታት እዚ እንድሕር ደኣ መጺኡ፣ እዛ ዓለም እዚኣ ትውዳእ ከም ዘላ፣ ካብዛ ዓለም እዚኣ ናብ ካልእ ዓለም ንሰግር ከም ዘለና ዓብዪ ምልክት ይመጸና፣ ዓብዪ ሓበሬታ ይመጸና ማለት እዩ። እዚ ምልክታት እዚ ኣብ ምንታይ ንረኽቦ? እንታይ ተባሂሉ ይጽዋዕ? እዚ ምልክታት እዚ ኣሕዋተይ፣ ዑለማ እንታይ ኢሎም ይጽውዕዎ? እዚ ኣሽራጥ ሳዓ ይብልዎ። ምልክታት ናይ የውመል ቅያማ፣ ምልክታት ናይ መጨረሻ ዓለም ኢሎም ይጽውዕዎ ዑለማ። እዚ ምልክታት እዚ ኣሕዋት፣ ንኹሉ ፍጥረት ኣሻቒሉ ዝርከብ፣ ንኹሉ ፍጥረት ሰኸም፣ እንታይ ኮን ክኸውን እዩ? መዓስ እዩ ክኸውን? ኣብቲ መዓልቲ እቲ ከመይ እዩ እቲ ኩነታት? ብጣዕሚ ደተሓሳስብ መዓልቲ እዩ እዚ መዓልቲ እዚ። ስለዚ ኣሕዋት፣ ናይዚ ድሩስ እዚ ክንወስድ ኢና ብሓውሊላሂ ስብሓነሁ ወተዓላ፣ ምልክታት ናይ የውመል ቅያማ ወይ ምልክታት ናይ ምጽኣተ ዓለም፣ ናይ መጨረሻ ዓለም ብዛዕባኡ ድሩስ ክንወስድ ኢና ኣብዚ ቅንያት እዚ ብኢዝኒላሂ ስብሓነሁ ወተዓላ። ቅድሚ ናብቲ ደርሲ ምእታውና ኣሕዋተይ እንታይ ክብል፣ ኣቐዲምና መንጸፍ ክንገብረሉ ነቲ ደርሲ ናትና። እንታይ እዩ እቲ መንጸፍ? የውመል ቅያማ፣ ናይ መጨረሻ መዓልቲ፣ ትንሳኤ፣ ምዉት ድትስኣሉ ካብ ቀብሪ ናቱ፣ ናብ ረቢ ስብሓነሁ ወተዓላ ዝቐርበሉ፣ ኣላህ ስብሓነሁ ወተዓላ ነቲ በዓል ሰናይ ሰናይ ክኸፍሎ፣ ነቲ በዓል እከይ ተግባር ድማኒ ክፍሊት ናይቲ ዝገበሮ ንኽህበሉ፣ እዚ መዓልቲ እዚ ብዛዕባኡ መጀመርያ እንታይ ይግብኣና ክንፈልጥ መንጸፍ ክንገብረሉ። ኣቐዲምና እንታይ ይብል ኣሕዋተይ? እምነት ብዛዕባ የውም ኣልቅያማ ከም ዘሎ፣ መጨረሻ መዓልቲ ከም ዘሎ፣ ብእኡ ንኽንኣምን ግድን ሓደ ካብቲ መሰረታዊ ናይ እምነት ነገራት እዩ። ሓደ ሰብ ብኹሉ ነገር ኣሚነ፣ ብረቢ ስብሓንሁ ወተዓላ ኣሚነ፣ ብነቢ ሰለላሁ ዐለይሂ ወሰለም ኣሚነ፣ ከምኡ እውን በቲ መጻሕፍቲ ረቢ ስብሓንሁ ወተዓላ ዘውረዶ ኣሚነ፣ ብኹሉ እዚ ኣሚነ፣ ግን ሙት ከመይ ገይሩ ክትስእ? ኣይትስእን እዩ እንድሕር ደኣ ኢሉ ሓደ ሰብ፣ እዚ ሰብ እዚ እምነት ናቱ ትርጉም የብሉን። ነዚኦም ከኣ ነቢ ሰለላሁ ዐለይሂ ወሰለም ምስ ተለኣኹ ኣብቶም ህዝቢ ናቶም እንታይ ኢሎሞም? ነቢ ሰለላሁ ዐለይሂ ወሰለም ኢሎሞም፣ ድሕር ደኣ ሞይትኩም ክትስኡ ኢኹም። ድሕሪ ትንሳኤ ናትኩም ረቢ ስብሓንሁ ወተዓላ ነቲ ሰናይ ዝተግብር ሰብ ሰናይ ክህቦ እዩ፣ ነቲ ሕማቕ ዝገብር ሰብ ድማኒ ናቱ ክፍሊት ክህቦ እዩ። ከምዚ ምስ በልዎም ገሪምዎም እዞም ሰባት እዚኣቶም። ከመይ ገይሩ? ምስ ሞትናስ ሓመድ ምስ ኮና፣ ኣዕጽምትና ምስ በለየ፣ ከም ብሓድሽ ተሲእና ሰብ ክንከውን ኢና? እንታይ ዘረቡ እዩ ዝዛረብ ዘሎ ኢሎም ንነቢ ሰለላሁ ዐለይሂ ወሰለም ብጣዕሚ ኣደኒቕዎም እዞም ሰባት እዚኣቶም። እቲ እንታይ ዝገበርዎ? እቲ ነቢ ሰለላሁ ዐለይሂ ወሰለም ጻውዒት ዝገበሩሎም እዞም ሰባት እዚኣቶም። ሊዛሊከ ረቡና ስብሓነሁ ወተዓላ እንታይ ገይሩ ማለት እዩ? ነዞም ሰባት እዚኣቶም ኣብ ብዙሕ ኣያት ጠቒሱሎም። እንታይ ከም ዘሎ፣ ደቂ ሰባት፣ ኣንቱም ሰባት ተረድኡ፣ እቲ ካብ ዘይነበርኩም ድፈጠረኩም፣ ካብ ዘይነበርኩም ካብ ሓመድ ድፈጠረኩም ጎይታ፣ ድሕሪ ምፍጣርኩም፣ ምስ ሞትኩም ናብ ጉድጓድ ምስ ኣተኹም፣ ከም ብሓድሽ ንዓኻትኩም ንኽፈጥረኩም ዝቐለለ ይኸውን ካብ መጀመርያ ዘይነበርኩም ከምጽኣኩም። ስለዚ ኢሉ ረቡና ስብሓንሁ ወተዓላ ኣብ ብዙሕ ኣያት ብዛዕባ እዚ ጠቒሱሎም ረቡና ስብሓንሁ ወተዓላ። ሊዛሊክ ኣሕዋተይ፣ ኣላህ ስብሓንሁ ወተዓላ ንዞም ዘይኣምኑ ብዛዕባ የውም ኣልቅያማ እንታይ ኢሉ ንዓኣቶም ተዛሪብዎም ማለት እዩ? زعم الذين كفروا أن لن يبعثوا ኢሉ። ረቢ ስብሓንሁ ወተዓላ እንታይ ኢሉ? እቶም ዝከፈሩ ሰባት፣ እቶም ዘይኣመኑ ሰባት ሲ፣ እዞም ሰባት እዚኣቶም ኣይክንትንስእን ኢና ድሕሪ ሞትና ኢሎም ይዛረቡ ኣለዉ። ግን ረቡና ስብሓንሁ ወተዓላ እንታይ ኢልዎም? قل بلى وربي لتبعثن፣ እብለኩም ኣለኹ ይምሕል ብማሕላ ናይ ረቢ ስብሓንሁ ወተዓላ ይኹነኒ ይብሉ ነቢ ሰለላሁ ዐለይሂ ወሰለም፣ ክትስኡ ኢኹም ድሕሪ ሞትኩም ኢልዎም ረቡና ስብሓንሁ ወተዓላ። ሽዑ እንታይ ኢልዎም? ثم لتنبؤن بما عملتم وذلك على الله يسير። ድሕሪ እዚ ኸ በቲ ዝገበርኩሞ ድማኒ ረቢ ስብሓንሁ ወተዓላ ክሓስበኩም እዩ። ብኡ መቕጻዕቲ እንድሕር ዝግብኣኩም ኮይኑ መቕጻዕቲ ክህበኩም እዩ። እንተ ደኣ ክፍሊት ዝግብኣኩም ኮይኑ፣ ዓስቢ ዝግብኣኩም እንተኾይኑ ድማኒ ዓስቢ ክህበኩም እዩ ረቡና ስብሓንሁ ወተዓላ በሎም ኢልዎም ነቢ ሰለላሁ ዐለይሂ ወሰለም። እዞም ሰባት እዚኣቶም ገሪምዎም ድሕሪ ሞት ምትስኦም። ላኪን ረቡና ስብሓንሁ ወተዓላ እንታይ ኢልዎም? ኣብ ኣያት፣ ብዙሕ ኣያት ዘኪሩልና ረቡና ስብሓንሁ ወተዓላ ክእለተኛ ምዃኑ፣ ድሕሪ ሞት እዞም ሰባት እዚኣቶም ክትስኡ ምዃኖም ብዙሕ ጠቒሱልና ረቡና ስብሓንሁ ወተዓላ። ካብቲ ዝጠቐስዎ እዞም ሰባት እዚኣቶም እንታይ ኢሎም? وضرب لنا مثلا ونسي خلقه። ረቡና ስብሓንሁ ወተዓላ እንታይ ኢሉ? እዚ በኒ ኣደም እዚ ትርእይዎ ዘለኹም ሲ ضرب لنا مثلا ኢሉ፣ ምሳሌ ገይሩ እዩ። እንታይ ኢሉ? ونسي خلقه። ንረቢ ስብሓንሁ ወተዓላ ሲ እቲ ዘይግብኦ ነገር ሂብዎ። እንታይ ረሲዑ ንሱ? እቲ ፍጥረት ናቱ ረሲዑ። እዚ ፍጥረት እዚ፣ እዚ ድኹም ዝኾነ ፍጥረት፣ እዚ ወዲ ሰብ እዚ። وضرب لنا مثلا ونسي خلقه قال من يحيي العظام وهي رميم ኢሉ። ነዛ ዓጽሚ እዚኣ ሲ ምስ በለየት መን እዩ ካብቲ ጉድጓድ ናታ ኣተሲኡ ሰብ ድገብራ ኢሉ እዚ ሰብ እዚ ተዛሪቡ ይብል ማለት እዩ። ዳሕራይ ረቡና ስብሓንሁ ወተዓላ እንታይ ኢሉ? قل يحييها الذي أنشأها أول مرة وهو بكل خلق عليم። በሎም ያ ሙሓመድ ሰለላሁ ዓለይሂ ወሰለም፣ እንታይ በሎም? እቲ መጀመርያ ድፈጠራ ፈጣሪ ንሱ ኸተስኣ እዩ። ዳሕራይከ? ዳሕራይ በቲ ዝገበርዎ ድማኒ ክሓስቦም እዩ ረቡና ስብሓነሁ ወተዓላ። እዚ ጉዳይ እዚ ድማ ንዕኡ ቀሊል እዩ በሎም ኢሉ ረቡና ስብሓነሁ ወተዓላ ነቢይ ሰለላሁ ዓለይሂ ወሰለም ጠቒሱሎም። ስለዚ ኣሕዋተይ፣ መጀመርያ መንጸፍ ንገብረሉ ጉዳይ እንታይ እዩ? ብየውም ኣልቅያማ ምእማን ዝዓበየ ነገር እዩ። ሓደ ካብቲ መሰረታዊ ነገር ናይ ኢማን ንሱ እዩ፣ እዚ ጉዳይ እዚ ማለት እዩ። ወሊዛሊከ ነቢይ ሰለላሁ ዓለይሂ ወሰለም ረቢ ስብሓነሁ ወተዓላ መላኢካ ሰዲዱሎም፣ ምስ ሰሓባ ኮፍ ኢሎም እንከለዉ እንታይ ክገብር መጺኡ እዚ መላኢካ እዚ? እቲ መሰረታዊ ነገር ናይ ኢማን ንዞም ሰባት እዚኣቶም ከምህሮም፣ ካብኦም ተሰጋጊሩ ድማ ናባና ክንመጽእ ብኡ ምእንቲ ቀጥ ኣቢልና ነዚ ኢማን እዚ ምእንቲ ክንሕዞ። እንታይ እዩ እቲ ጉዳይ እቲ? መጺኡ እዚ መላኢካ እዚ ንነቢይ ሰለላሁ ዓለይሂ ወሰለም ሓቲትዎም። እንታይ ኢልዎም? መል ኢማን፣ እንታይ እዩ ኢማን ኢሉ ሓቲትዎም። እምነት ማለት ሲ እንታይ ማለት እዩ ኢሉ ንነቢ ዓለይሂ ሰላቱ ወሰላም ሓቲትዎም። ነቢይ ሰለላሁ ዓለይሂ ወሰለም እንታይ ኢሎሞ? ኣልኢማን፣ ኢማን እኮኒ ኢሎሞ፣ ኣን ትእሚነ ቢላህ ወመላኢከቲሂ ወኩቱቢሂ ወሩሱሊሂ ወልየውሚል ኣኽር ወልቀደሪ ኸይሪሂ ወሸሪሂ። ኢዘን ኣልየውም ልኣኽር እታ ናይ መጨረሻ መዓልቲ፣ እዚኣ መሰረታዊት ነገር እያ። ካብቲ ናይ እምነት ክንኣምነላ ዝግብኣና፣ ኣብ ልብና ክንስቆራ ወይ ድማ ኣብ ልብና ክንኣስራ ዝግብኣና ነገር እዩ ማለት እዩ። እዚኣ እታ ቀዳመይቲ ንብላ። እንታይ ሰመራ ኣለዎ? ሓደ ሰብ እንድሕር ደኣ ብየውም ልኣኽር ደኣምን ኮይኑሲ እንታይ ውፅኢት ኣለዎ እዚ ጉዳይ እዚ? ጠቢዐት ልሓል ያ እኽዋን፣ እዚ ጉዳይ እዚ እምነት ብረቢ ስብሓንሁ ወተዓላ እንድሕር ደኣ ረቢ ከም ዘተስኣካ ትኣምን እንድሕር ደኣ ኾንካ፣ ካብ ሓደ ሳልሕ ሰብ፣ ቅኑዕ ሰብን ካብ ሓደ ዘይሳልሕ ሰብ፣ ከም ድላዩ ፊዕ ድብል ሰብን ንኽልቲኦም ዘፈላልዮም እዚ እምነት እዚ እዩ ማለት እዩ። እንድሕር ደኣ ሓደ ሰብ ድፈልጥ ኮይኑ፣ ኣነ የውም ልቅያማ ክትስእ እየ፣ ድሕሪ ሞተይ ረቢ ስብሓንሁ ወተዓላ ከተስኣኒ እዩ፣ እንድሕር ተሲኤ ኸኒ ምስ ተሳእኩ እቲ ሰናይ ተግባር ዝገበርክዎ ክኽፈለሉ እየ፣ እቲ ሕማቕ ተግባር ዝገበርክዎ ክቕፅዓሉ እየ። እንድሕር ደኣ ከምዚ ዝኣምን ኮይኑ ሰብ፣ እዞም ሰባት እዚኣቶም እንታይ ይኾኑ ማለት እዮም? ፍልልይ ናይ ክልቲኦም ኣብዚ ይረኣይ ማለት እዩ። ኢዘን ሓደ ሰብ ብየውም ኣልቅያማ ድኣምን እንድሕር ደኣ ኮይኑ፣ ምጽኣተ ዓለም ከም ዘሎ ወይ ድሕሪ ሞት ምትሳእ ምህላው እንድሕር ደኣ ድኣምን ኮይኑ፣ እዚ ሰብ እዚ እንታይ ይኸውን ማለት እዩ? ዘረብኡ ረቢ ድፈትዎ ይዛረብ፣ ስራሕ ናቱ ረቢ ስብሓንሁ ወተዓላ ድፈትዎ ይሰርሕ፣ ንደቂ ሰባት ኣይዕምፅን፣ ደይ ናቱ ኣይወስድን፣ ደይ ድላዩ ኣይዛረብን። ኩሉ እዚ ንምንታይ ኢኻ ትገድፎ ዘለኻ እንድሕር ደኣ ተባሂሉ፣ ድሕሪ ሞት ስለ ዝትስእ፣ ምስ ተሳእኩ ኸ እዚ ተግባር እዚ ዝትግብሮ ኩሉ ረቢ ስብሓንሁ ወተዓላ ስለ ዝሓስበኒ ይብል እዚ ሰብ እዚ ማለት እዩ። ኣማ እቲ ሓደ እንድሕር ደኣ ኢማን ብየውም ልኣኽር ዘይብሉ እንታይ ይገብር እዚ ሰብ እዚ? ከም ድላዩ ፊዕ ይብል። ንምንታይ? እዚ ሰብ እዚ እንድሕር ደኣ ብየውም ልኣኽር ዘይኣምን እንድሕር ደኣ ኮይኑ፣ እዚ ሰብ እዚ ድላዩ ክገብር እዛ ነብሱ ትደፍኦ። ርብሒ ናትካ እንታይ እዩ ይብል ማለት እዩ? ርብሒ ናትካ ኣብዚ ዱንያ እዚ እዩ። ወሊዛሊካ እቶም ኩፋር ከይተረፉ ረቢ ስብሓንሁ ወተዓላ ከምኡ ኢሉና ኣብ ቁርኣን፣ እዞም ሰባት እዚኣቶም ኢን ህያ ኢላ ሓያቱና ዱንያ ነሙቱ ወነሕያ ኢሎም። እዞም ሰባት እዚኣቶም እሳ ኮኒ እቲ ናብራ ናትና እዛ ዱንያ እዚኣ እያ። ኣብኣ ህይወት ኣለና፣ ከም ድላይና ንገብር። እንተ ሞይትና ኸ ተወዲኡ ኸላስ፣ ብድሕሪኡ ህይወት ዝበሃል ነገር የለን። ስለዚ እንታይ ንግበር? ኣብዚ ዱንያ እንከለና ድላይና ንግበር። ድቐትል ይቐትል፣ ድሰርቕ ይሰርቕ፣ ድዝሙ ይዝሙ፣ መስተ ድሰቲ መስተ ይሰቲ፣ ከም ድላዩ ኣብዚ ዱንያ እዚ እንታይ ይገብር ማለት እዩ? ፊዕ ይብል። ንምንታይ? እዛ ዱንያ እዚኣ ኣሳስ ገይሩ ስለ ዝወሰዳ፣ መሰረት ገይሩ ስለ ዝወሰዳ። እቲ ሓደ ላኪን ኣሳስ ናቱ እንታይ እያ? ኣኼራ እያ። እታ ናይ መጨረሻ ዓለም እያ። ከምኡ ስለ ዝኾነ እዛ ዱንያ እዚኣ ከም ምንታይ ገይሩ ይወስዳ ማለት እዩ? ነዛ ዱንያ እዚኣ መዝርኢ፣ ያኒ መዝረዓ ናይ ኣኼራ ይገብራ ማለት እዩ። ዘራእቲ ናይ ኣኼራ ይገብራ፣ ዘራእቲ ናይ ዝመጽእ ዓለም ቦታ ይገብራ ነዛ ቦታ እዚኣ ማለት እዩ። ስለዚ ኣሕዋተይ፣ ብሓንጎል እውን እንድሕር ደኣ ርኢናዮ፣ እንተ ደኣ ረቢ ስብሓንሁ ወተዓላ ነዛ ኣዱንያ እዚኣ ከምዚ ዘላቶ ክትነብር፣ እቲ ህይወት ዘለዎ ብህይወቱ ይነብር፣ ምስ ሞተ ተወዲኡ፣ እቲ ሰናይ ዝገብር ምስ ሞተ ተወዲኡ፣ እቲ ሕማቕ ዝገብር ምስ ሞተ ተወዲኡ፣ ከምዚ ተትኸውን ነይሩ፣ እዚ ጉዳይ እዚ ኣላህ ስብሓንሁ ወተዓላ ኣሎ ኢልካ ክትኣምነሉ ዘይግባእ ነገር እዩ ነይሩ ማለት እዩ፣ ከምዚ ተትኸውን ነይሩ። ላኪን ተዓላ ኣላህ፣ ረቢ ስብሓንሁ ወተዓላ ንሱ ፈጣሪ ስለ ዝኾነ፣ እሞ ኸዓ ኣላህ ስብሓንሁ ወተዓላ ንሱ ኣዛዚ ስለ ዝኾነ፣ እንታይ ገይሩ ማለት እዩ? ነዚ ወዲ ሰብ እዚ ናብዚ ዱንያ እዚ ኣውሪድዎ፣ ሰናይ ንኽተግብር ኣዚዝዎ፣ ካብ ሕማቕ ንኽክልከል ኣዚዝዎ፣ ኣብዚ እንከለኻ ዝራእ ኢልዎ፣ ብድሕሪኡ ግን ኣብ ዮም ኣልቅያማ ምስ መጻኻኒ እንታይ ክገብር እየ? ሕሳብ ናትካ ክህበካ ኢሉ ማለት እዩ። ስለዚ ኣሕዋተይ፣ እንታይ ይብሉ ዑለማእ ክዛረቡ እንከለዉ፣ እዛ ዱንያ እዚኣሲ ናይ መጨረሻ ነይራ እንተትኸውን ነይራ፣ እቶም ሳልሒን ሰባት ኢሎም፣ እቶም ሰናይ ዝገብሩ ሰባት፣ እዞም ሰባት እዚኣቶምሲ ብጣዕሚ ምኸሰሩ ነይሮም ኢሎም። ንምንታይ? እዞም ሰባት እዚኣቶም ካብ ረቢ ፈሪሖም ኣይሰረቑን፣ ካብ ረቢ ፈሪሖም ሕማቕ ኣይተግበሩን፣ ካብ ረቢ ፈሪሖም ኣይዓመፁን፣ ካብ ኣላህ ስብሓንሁ ወተዓላ ፈሪሖም መንገዶም ሒዞም ቀጥ ኢሎም ይኸዱ ኣለዉ። ስለዚ እዞም ሰባት እዚኣቶም እንተ ደኣ ዮም ኣልቅያማ ዝበሃል የለን እንድሕር ደኣ ኢልካዮም፣ እቶም ሕማቕ ዝትግብሩ ሰባት፣ ከም ድላዮም ፊዕ ድብሉ ዘለዉ ሰባት ኣብዚ ዱንያ እዚ፣ ከም ድላዮም ይሰርቁ፣ ከም ድላዮም ንደቂ ሰባት ይዕምፁ፣ ይቐትሉ፣ ይሓርዱ፣ የብሉ፣ ከምዚ ኢሎም እንዳነበሩ እንከለዉ፣ ድሕር ደኣ ቅያማ የለን ኢልካዮም፣ እዞም ሰባት እዚኣቶም እንታይ እዮም ማለት እዮም? ኣብ ዮም ኣልቅያማ እዞም ሰባት እዚኣቶም፣ ወይ ድማ እዞም ሰባት እዚኣቶም ኣብዚ ዱንያ እዚ ርብሓተኛታት እዮም ክትብሎም ትኽእል ማለት እዩ። ንምንታይ ረቢሖም? እቲ ርብሒ ናቶም ዝገበረሎም እዞም ሰባት እዚኣቶም ስለ ቅያማ የለን ዝብል እምነት ስለ ዘለዎም ማለት እዩ። ላኪን ኣላህ ስብሓንሁ ወተዓላ ዓድል፣ ረቢ ስብሓንሁ ወተዓላ ፍትሓዊ እዩ። እቲ ፍትሒ ናቱ ኸዓ እንታይ ገይሩ? እዛ መሬት እዚኣ፣ እዛ ዱንያ እዚኣ ናይ ምንታይ ገይርዋ? ናይ ስራሕ ቦታ ገይርዋ። ብድሕሪኡ እንታይ ገይሩ ማለት እዩ? ናይ ክፍሊት ቦታ ድማ ኣብ ዮም ኣልቅያማ ገይርዎ ረብና ስብሓንሁ ወተዓላ። ሊዛሊክ ኣኽዋኒ፣ እዚ እቲ መጀመርያ መንፀፍ ንገብረሉ፣ ነቲ ድሩስ ናትና እዚ ቅንያት እዚ ንወስዶ ብሓውሊላሂ ስብሓንሁ ወተዓላ። ንሱ ድማ እንታይ ዝብል ኣርእስቲ እዩ? ዓቢ ኣርእስቲ ናቱ ዓላማት የውም ኣልቅያማ ወይ ድማ ኣሽራጥ ኣሳዓ ኢሎም ይፅውዕዎ ዑለማእ። ንሱ ኸዓ እንታይ እዩ? እቲ ምልክታት ቀቅድሚ እታ ቅያማ ምምፃኣሲ እንታይ ነገር ይረኣይ? እዛ ቅያማ እዚኣ ኣላህ ስብሓንሁ ወተዓላ ካብ ፍጡራት ናቱ ካብ ሓባኣ ወላ ሓደ ፍጥረት፣ መላኢካ ይኹን፣ ወላ እውን ሰብ ይኹን፣ ወላ እውን ኣጋንንቲ ይኹኑ፣ ኩሎም እዚኦም ፍጡራት እዚኣቶም ሓደ እውን እንተኾነ፣ እቲ ዝተቐራረበ ናብ ረቢ ስብሓንሁ ወተዓላ ፍጡር እውን እንተኾነ፣ ደይፈልጣ ድኾነት መዓልቲ ከምዚ ገይሩ ካብ ሓባኣ፣ እሞ ከመይ ጌርና ንፈልጥ እንድሕር ደኣ ኢልና፣ እንታይ ኢሉና ማለት እዩ ረብና ስብሓንሁ ወተዓላ? ነዚኣ ምልክታት ገይረላ። በቲ ምልክታት ናታ ከም ዝቐረበት ትፈልጡ። እንድሕር ደኣ ቀሪባ ኸ እንታይ ንገብር ማለት እዩ? ንፈርሕ። ናብ ረቢ ስብሓንሁ ወተዓላ ንቐርብ፣ ሰናይ ተግባር ንገብር። ንምንታይ? ናይ ክፍሊት መዓልቲ ይቐርብ ስለ ዘሎ ማለት እዩ። ስለዚ እቲ ድሩስ ናትና ብዛዕባ ምንታይ ክኸውን እዩ? ብዛዕባ ዓላማት፣ እቲ ምልክታት ናይ መጨረሻ ዓለም ብዛዕባኡ ክንወስድ ኢና ብኢዝኒላሂ ስብሓንሁ ወተዓላ። እቲ ድሩስ ናትና ፍልይ ደብሎ እንታይ ክኸውን እዩ ብኢዝኒላሂ ስብሓንሁ ወተዓላ? እቲ ድሩስ ናትና ስእልታት እተሓወሶ ክኸውን እዩ። ምስኡ ኣስኒድና ክንመጽእ ኢና። እቲ ገለገለ ዓላማታት፣ እቲ ገለገለ ምልክት ናይ ኣኼራ ምቕራባ፣ ናይ መጨረሻ ዓለም ምቕራባ፣ ገለገለ ካብቲ ኣብ ቁርኣን ድወረደ፣ ከምኡ እውን ኣብ ሱና ናይ ነቢ ዓለይሂ ሰላቱ ወሰላም ድወረደ እንተ ደኣ ድሓለፈ ኮይኑ፣ እሞ ኸዓ ንዕኡ ድመስል ነገር እንድሕር ደኣ ኣሎ ኮይኑ፣ ብስእልታት ጌርና ከነምጽኦ ኢና። ገለገለ ኣምሳል ናቱ ድማኒ ብቪድዮታት ጌርና ከነምጽኦ ኢና። ንምንታይ እዚ ኩሉ ንገብሮ ዘለና ማለት እዩ? ነቲ ሰብ ምእንቲ ንኽርድኦ መቀራረቢ ሓሳብ ኢና ንገብረሉ ዘለና እዚ ጉዳይ እዚ ማለት እዩ። ፈብኢዝኒላሂ ስብሓንሁ ወተዓላ እዚ ቅንያት እዚ ብዛዕባ እዚ ፍልጠት እዚ ክንወስድ ኢና። ጠብዓን እዚ ፍልጠት እዚ ኣኽዋኒ ኣገዳሲ ፍልጠት እዩ። ክንግደሰሉ ዝግብኣና፣ ኣጸቢቕና እህቲማም ክንገብረሉ፣ ኣጸቢቕና ኣተኪርና ክንጥምቶን ክንከታተሎን ዝግብኣና ጉዳይ እዩ። ንምንታይ? ንኹላትና ድሕስብ መዓልቲ ስለ ዝኾነ፣ እዚ መዓልቲ እዚ እሱ ድማ የውመል ቅያማ ማለት እዩ። ንስኣል ኣላህ ስብሓንሁ ወተዓላ ኣብዚ ዱንያ ረቢ ስብሓንሁ ወተዓላ ካብቶም ሰናይ ተግበርቲ ሰባት፣ ናብ ሰናይ ተግባር ዝጓየዩ ሰባት፣ ካብቶም ንኣኼራ ዝፈርሑ ሰባት ካብኣቶም ክገብረና ረብና ስብሓንሁ ወተዓላ። ከምኡ እውን ኣብ ኣኼራ ምስ በጻሕና ድማኒ ካብቶም ረቢ ስብሓንሁ ወተዓላ ኣብቲ ጽላል ናይቲ ዓርሺ ናቱ ደጽልሎም፣ ካብቶም ንዕኡ ፈሪሖም ዓስቢ ናቶም ቀሪቡሎም ዝጸንሐ ሰባት ካብኣቶም ክገብረና ንረቢ ስብሓንሁ ወተዓላ ንልምኖ። ናይ ሎማዓንቲ መደብና ኣብዚ ክንውድእ ኢና ቢሓውሊላሂ ስብሓንሁ ወተዓላ። ቀጺልና ኣብቲ ድመጽእ ድሩስ ናትና እቲ ቀዳማይ ደርሲ ብዛዕባ ኣሽራጥ ሳዓ ገለገለ ካብኡ ክንወስድ ኢና። እታ ሳዓ እንታይ ወይ ድማ እታ የውም ኣልቅያማ እንታይ እንታይ ኣስማት ኣለዋ፣ ካብኡ ድማኒ ስግር ኢልና ሽዕኡ እቲ ዓላማታት ናታ፣ እቲ ምልክት ምቕራባ ናታ ድማ እንታይ እንታይ ምዃኑ ክንጠቕሶ ኢና ቢሓውሊላሂ ስብሓንሁ ወተዓላ። ናይ ሎማዓንቲ ደርስና ኣብዚ ንውድእ። ክሳብ ንረኽበኩም ኣብቲ ቀጻሊ ደርስና። وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته. ኣላሁ ጀለ ወዓላ መሬትን ሰማይን ምስ ፈጠረ ዕድመ ናይ ረቢ ስብሓንሁ ወተዓላ ነዛ ዱንያ ሎማዓንቲ ኣብ ዱንያ ትነብር ፈጅኣ ድማኒ ኣኼራ ትመጽእ ኣይገበራን። ኣሕዋተይ፣ ሒዝናዮ ዘለና ደሩስ ናትና ብዛዕባ ምልክታት ናይ የውም ኣልቅያማ እዩ። ንኣሽቱ ምልክታት ናይ የውም ኣልቅያማ ተባሂሉ ዝጽዋዕ፣ እዚ ገሊኡ ቅድሚ ሕጂ ተራእዩ፣ ገሊኡ ሕጂ ኣብዚ እዋንና እዚ ንርእዮ ነገራት ኣሎ። እቲ ገሊኡ ድማኒ ገና ደይመጸ ናብኡ ናብ መንገዱ ዘለና። ምኽንያቱ ክንወስዶ ዝቐነና ብዛዕባ ምልክታት ናይ የውም ኣልቅያማ ንኣሽቱ ክንወስድ ቀኒና። እተን ዓበይቲ ኣሽራጥ ሳዓ ንሰን እንድሕር ደኣ መጽየን ቅያማ ኣብቲ ቢዳያ ምጅማር ናይ ቅያማ በጺሓ ከም ዘላ ይረዳእ። ሊዛሊክ እንታይ ይብል ኣነ፣ ኣንታ ዘይትኣምን ብመሓመድ ሰለላሁ ዓለይሂ ወሰለም፣ ኣንታ በዚ ናይ መጨረሻ ነቢ ደይትኣምን ድኾንካ ትሕሸካ፣ ንዓ ናብቲ ቅኑዕ መንገዲ እተው ድብል ጻውዒት የቕርቡ።